ካብታ ሰማያዊት ዝኾነት ጽውጽዋያት ገነት ኤደን ናብተን ኣብ ምድሪ ዘለዋ ትሽዓተ ኣዝየን ምስጢራውያን ገነት ዘንዕቓን ዘገርማን ደሴታት ክንወስደኩም እስከ። እዘን ደሴታት እዚአን ንምንታይ እየን ኣዝየን ምስጢራውያን ኮይነን? ንምንታይ ክሳብ ሕጂ ኣዘራራቢ ናይ ዓለም ደሴታት ከ ኮይነን? ሰላም ፍቱዋት ተኸታተልቲ ኣግራሞት ሚድያ። ኣብዚ ዓለም ባዕዳዊ ዝተሓብኣ ደሴታት ዝበሃላ ሒዝናልኩም መጺና ኣለና። ንሎሚ እተን ትሽዓተ ሒዝናልኩም ዝመጸና እንትኸውን፣ ነዚ ቻናል ሓደሽቲ ዝኾንኩም ሳብስክራይብ ክትገብሩ እናዓደምና፣ ሓደሽቲ ቪድዮታት ንክመጽኣኩም ድማ ናይ ደወል ምልክት ብምጥዋቕን ላይክ ብምግባርን ክሳብ መወዳእታ ብኣግራሞት ምሳና ክጸንሑ ንዕድም። ታሽዓይ ስኮትራ፣ እታ ግዜ ዝረስዐት ደሴት። ኣብ ገምገም ባሕሪ ሶማልያ ብህንዳዊ ውቅያኖስ ተዓቒባ ዘላ ምስጢራዊት ደሴት እያ። ኣብኡ ከይድካ ምስ እትዕዘባ ኣብ ካልእ ፕላኔት ረጊጽካ ዘለኻ ዝስምዓካ እዛ ምስጢራዊት ደሴት ምስቲ ፍሉጥ ጀርዲን ኤደን ካብ ነዊሕ እዋን ኣትሒዛ ዝተሓሓዝ ዛንታ እዩ ዘለዋ። ንሓቀኛ መልክዓ ምድሪ ብሓንሳብ እንተርኢኻያ ድማ ስለምንታይ ከምኡ ከም ዝኾነት ምርዳኡ ብጣዕሚ ዘጸግም። ስኮትራ ኣብ ካልእ ዓለም ዘይርከቡ ዕምባባታት ዝነብሩላ ኮይና፣ ፍሉይ ኤደናዊ ስኮትራናማ መልክዕ ዘለዎም ኣግራብ፣ ዝተጠወዩ ጨናፍርን ካብ መጽሓፍ ናይ ዶክተር ሱስ ዝወጸ ነገር ዝመስል ናይ ሮዛ ዕምባባትን ሓዊስካ፣ እዞም ጓና ተኽልታት ትኽ ኢሎም ደው ዝበሉ ልዕሊ ዓቐን ዝኾነ ሱር ኣሕምልትታት ዝመስሉ፣ ብተወሳኺ ድማ ኣግራብ ደም ገበል ዝበሃሉ ኮይኖም፣ በቶም ደቂ ዓዲ ኣብ ዝሓለፈ ዘመናት ዝዓጸድዎ ቀይሕ ረዚን ኣግራብ ዝተሰመዩ እዮም። እዞም ኣግራብ እዚኣቶም ረጒድ ጉንድን ጽላል ዝመስል ቅርጺ ዘለዎ ጉንድን ስለ ዘለዎም፣ ተፈጥሮኣዊ ዓበይቲ ዕፉን ከም ዝመስሉ ድማ ይዝረበሎም። እታ ደሴት ፍሉያት ህይወት ኣዕዋፍ እውን ተእንግድ ኮይና፣ ንሳቶም ድማ ስኮትራ ሳንበርድ፣ ስኮትራ ግሪስቢክ and ስኮትራ ስታርሊንግ ዝበሃሉ ኣብ ካልእ ዓለም ዘይርከቡ ዓይነታት ኣዕዋፍ ዝሓዘት እያ። ብዘይካዚ ዘገርም ነገር፣ ስኮትራ ዝተፈላለዩ ጣንጡ እውን ዝነብሩላ ደሴት እያ። ሰፈራ ደቂ ሰባት ኣብዚ ከባቢ ምንባር ዳርጋ 100 ዓመት ደው ብምባል ምስጢራውነቱ ድማ ዝያዳ ወሲኹ እዩ። ነቲ ምስጢር ምስጋም ስኮትራ ኣብ ታሪኻ ድማ ሓያሎ መራኽብ ዝተሰብረላ ቦታ ኮይና ጸኒሓ ኣላን ትቕጽል ኣላን። እቲ ኣዝዩ ስግኣት ዝፈጠረ ድማ ጽባቐኣን ተነጽሎኣን ንተፈጥሮኣዊ ዓለም ሓቀኛ ምስጢር ኮይና ክትቕጽል ገይርዋ እዩ። ሻሙናይ ኣቶል ፓልሜራ፣ ብጸልማት ዝተሸፈነት ገነት። ብቴክኒካዊ መዳይ ካብ መርጀን ዝቖመት ኣቶል እኳ እንተኾነት፣ ፓልሜራ ግን ካብ መብዛሕትአን ደሴታት ንላዕሊ ብዝያዳ ምስጢር ተኸዊላ ትርከብ። ኣብ መንጎ ኣሜሪካዊት ሳሞዋን ሃዋይን እትርከብ እዛ ቀለበት ቅርጺ ዘለዋ ገነት፣ ለምለም ኣትክልትን ንጹር ማያትን ዘለዋን ዘይተተንከፈት ገነት እያ ትመስል። እዚ ድማ ንብዙሓት ዘደናገረ ምስጢር ኮይኑ ጸኒሑ እዩ። ባሕረኛታትን ኣድቨንቸረራትን ኣብ ከባቢ ፓልሜራ ብዛዕባ ዘስካሕክሕ ምጥፋእ መራኽብን ዘይተፈልጠ ምጥፋእን ንዘመናት ዝቐጸሉ ዛንታታትን ምስጢራትን ኮይኖም እዮም። ካብ ሞት ዝደሓኑ ሰባት ብዛዕባ እዚ ዘስካሕክሕ ፍጻመታት እንተዛረቡ ድማ፣ ኣብዚ ዘደንግጽ መልክዓት፣ መግለጺ ዘይብሉ ተንሳፋፊ መብራህትን ከምኡውን ኣብቲ ማይ ዝተሓብኡ ዘስካሕክሑ ፍጥረታት ባሕሪ ከም ዝረኣዩ እዮም ዝዛረቡ። ኣብታ ደሴት ዝርከብ ብርቂ ዝኾነ ቁጽሪ ናይ ሻርክ ስጋ ደቂ ሰባት ዝምገቡ ሓደገኛ ፍጥረታት ምህላዉ ድማ እቲ ዘሰንብድ ዝናኣ ወሲኺሉ ይርከብ። ብድሕሪኡ ድማ ኣብ ገለ ቦታታት ኣብቲ ዘይፍለጥ በረኻ ፓልሚራ ተሓቢኡ ዝነበረ ዝጠፍአ ስንቂ ኢንካስ ዝበሃል ኣፈ ታሪኽ ኣሎ። እቲ ኣብ ፓስፊክ ውቅያኖስ ዝነብሩ ባሕረኛታት ዝፈርሕዎን ዘኽብርዎን ኣጉል እምነታትን ዘይርዱእ ጽውጽዋያትን ኮይኑ፣ ገሊኦም ድማ ነቲ ኣዝዩ ስእላዊ ዝኾነ ኣገላልጻ ናይቲ ቦታ ምስጢራዊ ተፈጥሮ ዝያዳ ክሳብ ሕዚ መደናገሪ ኮይኑ ቀጺሉ ኣሎ። ሻብዓይ ደሴት ቩልካን ኣብ ውሽጢ ደሴት እትርከብ ካልእቲ ደሴት እያ። ኣብ ፊሊፒንስ ንሓሳብ ዝጻረር ደሴት ስነ ምድራዊ መስተንክር ድማ ኣሎ። ኣብ ሰሜናዊ ክፋል ፊሊፒንስ ኣብ ሎዞን ኣብ ዝርከብ እሳተ ጎመራ ታል ኣብ እትበሃል ደሴት ቀላይ ታል እትበሃል ኣላ። ኣብዛ ደሴት እዚኣ ድማ ኣብ ዓለምና ዓቢ ቀላይ ከውሒ እናተባህለ ኣብ ዝጽራሕ ኣብ ማእከል እቲ ቀላይ ካልእቲ ደሴት ቩልካን ትርከብ። እዚ መጀመርታ ናይታ ደሴት ንጂኦሎጂስትን ተጓዓዝትን ብማዕረ ዝስሕብ እኳ እንተኾነ፣ ሓደ መጠንቀቕታ ግን ሒዛ ትርከብ። ደሴት ቩልካን ኣብ ልዕሊ ሓደ ካብቶም ኣብ ፓስፊክ ውቅያኖስ ኣዝዮም ንጡፋት እሳተ ጎመራታት ኮፍ ኢላ እያ ትርከብ። እቲ እሳተ ጎመራ ንመጀመርታ ግዜ ብ1991 ዓመተ ምህረት ካብ ዝድመጽ ኣትሒዙ ድስቲ ዝመስል ዝፈስስ ኣኻውሕ ዝፈጠረን ምንቅጥቃጥ ምድሪ ዘለዎን ብምዃኑ ሓደገኛ እዩ። ግን ከዓ መሳጥን መዳርግቲ ዘይብሉ ደሴትን ድማ ይገብሮ። ነቶም ክበጽሑ ዝደፍሩ ደሴት ቩልካን ነቲ ጥረን ዘይተገዝአን ሓይልታት ተፈጥሮ ንምዕዛብ ድማ የኽእሎም። ሻድሻይ ደሴት ፋሲካ፣ ሓለውቲ ፓሲፊክ ብምባል ድማ ይፍለጥ። ኣብዛ ምድሪ ከም ደሴት ፋሲካ ዝኣምሰለ ምልክት ዝኾኑ ቦታታት ውሑዳት እዮም። እዚ ኣብ ፓሲፊክ ውቅያኖስ ዝርከብ ርሑቕ ሞኣይ ብስቱር ሓወልትታት እምኒ ዝፍለጥ ኮይኑ፣ ብጥንታውያን ህዝቢ ራፓ ኑይ ዝተፈጥሩ እዞም ዕምቆት ዘለዎም ሓወልትታት ብዓቢነቶምን ዝድነቕ ህላወኦምን ድማ ንበጻሕቲ ዓዲ፣ ተመራመርቲ ስነ ሰብን ተመራመርቲ ስነ ጥንትን ክሳብ ሕጂ ኣዘራረብትን ምስጢራውያንን ኮይኖም ቀጺሎም ይርከቡ። ራፓ ኑይ ሞኣይ ብኸመይ ከም ዝንቀሳቐስ ምስጢር እኳ እንተኾነ፣ ዲዛይን ናይቶም ሓወልትታት ግን ኣብ ቦታኦም ኮይኖም ብምንቅስቓስ ንቕድሚትን ንድሕሪትን ክወዛወዙ ከም ዘኽእሎም ተመራመርቲ ስነ ፍልጠት ረኺቦሞ እዮም። እቶም ራፓ ኑይ ባዕሎም ዋላ እኳ ብጂኦግራፊ ዝተነጸሉ እንተኾኑ፣ ጀነቲካዊ መጽናዕትታት ከም ዘመልከቶ ግን ራፓ ኑይ ምስቶም ኣብ ጥቓ ደቡባዊ ምብራቕ ኤስያ ዝርከቡ ደቀባት ደቡብ ኣሜሪካ ዘይኮኑስ፣ ምስቶም ኣብ ቀረባ ዝርከቡ ጎረባብቶም ደሴታት ፓሲፊክ ብቐረባ ዝዛመዱ እዮም። ናብዛ ተነጺላ ዘላ ደሴት ንምብጻሕ ብኸመይ እዮም ኣሽሓት ኪሎ ሜትራት ዝንውሓቱ ክፉት ውቅያኖስ ሰጊሮም? ከምኡውን ከመይ ገይሮም እዮም ብዘይ ጽልዋ ካልኦት ስልጣነታት ከምዚ ዝኣምሰለ ምዕቡል ስርዓታት ሕርሻን ሜላታት ምህንድስናን ኣማዕቢሎም? እዚ ዘይተመለሰ ሕቶታትን ነታ ደሴት ንደሴት ፋሲካ ሓቀኛ ምስጢር ታሪኽ ደቂ ሰባት ዝገበራን እዩ። ሓምሻይ ደሴት ኣሻንጉሊት፣ ካብ ርህራሄ ዝተወለደ ፍንጣጣ ድማ ይበሃል። ኣብ ጥቓ ከተማ ሜክሲኮ ኣብ ዝርከብ ኣውራጃ ዞቺሚልኮ ላ ኢስላ ደ ላስ ሙነካስ ወይ ከዓ ደሴት ኣሻንጉሊት ተባሂሉ ዝፍለጥ ዘስካሕክሕ ግን ከኣ ልቢ ዝትንክፍ ቦታ ኣሎ። ኣብ መንጎ ካናላት ዞቺሚልኮ እትርከብ ደሴት ልባዊ ክብሪ ዘለዋ ኮይና እያ ተመስሪታ። ካብ ሽዑ ጀሚራ ግን መዘራረቢትን መሰንበዲትን ኮይና ድማ ትቕጽል ኣላ። ብመሰረት ኣፈ ታሪኽ፣ ሓደ ሰብኣይ ሬሳ ናይ ሓንቲ ብዘሕዝን መንገዲ ኣብ ካናላት ዝጠሓለት ቆልዓ ይረክብ። ነዊሕ ከይጸንሐ ድማ ኣብ ማይ ዝንሳፈፍ መጻወቲ ኣሻንጉሊት ድማ ይረክብ። እታ ኣሻንጉሊት ናይታ ጓል ምዃና ብምእማኑ ንመንፈሳ ንምኽባር ድማ ኢሉ ኣብ ጥቓኣ ኣብ ዝርከብ ገረብ የንጠልጥላ። በዚ ድማ ቅሳነት ክስምዓ እዩ ብምባል ንኸሐጉሳ መጻወታት ኣንጠልጢሉ ምኻድ ቀጸለ። ምስ ግዜ ድማ ኣግራብ እታ ደሴት ኣብ ዝተፈላለዩ ኩነታት ምብስባስ ብዝርከቡ ኣሻንጉሊት ተሰለመን መለአን። እቲ ዝተሰንጠቐ ገጾምን ህይወት ዘይብሉ ኣዕንቶምን ድማ ዘስካሕክሕ ምርኢት ፈጠረ። ደቂ ዓድን በጻሕትን ዝኾነ ሕሹኽታ ድማ ሰሚዖም ተደናገጹ። እተን ኣሻንጉሊት ብባዕለን ዝንቀሳቐሳ ዝብል ወረ ድማ ተደመጸ። እዚ ድማ ነቲ ዘይርጉእ ምስጢር ናይዚ ስግኣት ዝፈጠረ ቦታ ወሰኸሉ። እቲ ከም ሕያዋነት ዝተጀመረ ኣብ መንጎ ልቢ ዝትንክፍ ባህልን ዘስካሕክሕ ኣፈ ታሪኽን ዘሎ ብምውህሃድ ኣብ ሜክሲኮ ኣዝዮም ዘሰንብዱ ባህላዊ ምልክታት ኮይኖም ድማ ክሳብ ሕጂ ቀጺሎም ኣለዉ። ራብዓይ ደሴት ፖቮግሊያ፣ ደሴት ዘይምምላስ ተባሂላ ድማ ትፍለጥ። ኣብ ገማግም ባሕሪ ቬኒስ ኢጣልያ ደሴት ፖቮግሊያ ዝበሃል ኣሎ። እዚ ቦታ እዚ ኣዝዩ ዘስካሕክሕ ታሪኽ ዘለዎ ኮይኑ፣ ከም ዛንታ ናይ ሓደ ጎቲክ ፍርሒ ዝመልኦ ልበወለድ ክቑጸር ይኽእል እዩ። ኣብቲ ኣብ መበል 14 ክፍለ ዘመን ዝነበረ ቢቦኒክ ፕላግ ዝበሃል ሕማም፣ መንግስቲ ቬኔዥያ ንፖቮግሊያ ከም መግለሊ ዞባ ብምምዝጋብ፣ በቲ ሕማም ዝተለኸፉ ሰባት ናብታ ደሴት ብምልኣኽ ናይ መወዳእታን ኣዝዩ ሕሱርን መዓልታት ከሕልፉ ገበረ። እቲ ለበዳ ምስ ተወድአ እውን እታ ደሴት ላዛሬቶ ኮይና ግዳያት ስዒቡ ዝመጸ ለበዳታት ንምንጻል ትውዕል ነበረት። እቲ ዛንታ ከምዚ እናሃለወ ድማ ፖቮግሊያ ኣብ 920ታት ድማ ኣብቲ ርጉም ሓመድ ናይ ኣእምሮ ሕሙማት ሆስፒታል ብምህናጽ ናብ ሓድሽ ምዕራፍ ራዕዲ ትኣቱ ገይርዋ እዩ። ሕሙማት ብዘሕዝኑ ኣለይቲ ሕማማት ዘስካሕክሕ ኣተሓሕዛ ከም ዝተጻወሩን እዚ ድማ ነቲ ሕማቕ ስም እታ ደሴት ዝያዳ ከም ዘጉልሆ ይንገር። ሎሚ እታ ደሴት ኣብ ከቢድ ኩነታት እያ ዘላ። ብወግዒ ብዘይ ሰፊሕ ፍቓድን ምጽራይን ምብጻሕ ብቤት ጽሕፈት ቱሪዝም ኢጣልያ ክልኩል እዩ። እዚ ከምዚ እናሃለወ፣ ደለይቲ መናፍስቲ፣ ሃደንቲ መናፍስትን ዳህሰስቲ ናይታ ከተማን ሒዞም ናብ ፖቮግሊያ ኣትዮም ጸልማትን ዝበስበሱ ኣዳራሻትን ክዕዘቡ ክኢሎም እዮም። እቶም ካብቲ ቦታ ዝምለሱ ሰባት ዝዛረብዎ ዛንታታት ድማ ነቲ ዘደንቕ ኣፈ ታሪኽ እታ ደሴት ዘጉልሁ ኮይኖም እዮም ተረኺቦም። ሳልሳይ፣ ኢስላ ቤርሚጃ፣ እታ ዝጠፍአት ደሴት ተባሂላ ድማ ትፍለጥ። ንዘመናት ካርታታት ኣብ ወሽመጥ ሜክሲኮ ኣብ ሓውሲ ደሴት ዩካታን ኢስላ ቤርሚጃ እትበሃል ንእሽቶ ደሴት ነበረት። እታ ደሴት ንነዊሕ እዋን ኣገዳሲት ምልክት ምሕንጻጽ ግዝኣታዊ ማያት ሜክሲኮ ኮይና ከተገልግል ጸኒሓ እያ። ኣብ መበል 20 ክፍለ ዘመን ግን ነታ ደሴት ንምርካብ ዝግበር ዝነበረ ወፍሪ ብተደጋጋሚ ባዶ ኮይኑ ተረኺቡ እዩ። ብዛዕባ ምጥፋእ እዛ ደሴት ዝምልከት ክልስ ሓሳባት ብዙሕ እዩ ዝውረ። ሓደ መብርሂ ደሴት በርመጃ ፈጺሙ ኣይነበረን ይበሃል። ናይ ሓደ ካርቶግራፈር ጌጋ ኣብ ካርታታት ን400 ዓመታት ዝጸንሐ እዩ ድማ ይብሉ። ካልኦት ድማ እታ ደሴት ኣብ ሓደ እዋን ደው ኢላ ዝነበረትን ግን ከኣ ኣብ ትሕቲ ማይ ከም ዝነበረትን ይምጉቱ እዮም። እዚ ድማ ምስቲ ኣብ መበል 19 ክፍለ ዘመን ዝነበረ ካርታታት ብሪጣንያ በብቑሩብ ምጥሓላ ዝገልጽ ካርታታት ዝመሳሰሉ ዛንታ ድማ ኣለዋ። ዝያዳ ነዚ ሓሳብ ምልዓል ዝፈጥሩ ክልሰ ሓሳባት ድማ ንሽማ ዘጸልመተ ዛንታ ይሕብሩ ኣለዉ። ምጥፋእ እታ ደሴት ድማ ምስ ፖለቲካዊ ኣገዳስነታ ዝተኣሳሰር ኮይኑ፣ ገሊኦም መንግስቲ ሜክሲኮ ነታ ደሴት ቀቢርዋ ይብሉ፣ ግዝኣታ ንምስፋሕን ኣብ ልዕሊ እቲ ብነዳዲ ዝሃብተመ ወሽመጥ ንምቁጽጻርን እውን እዩ ይብሉ። ካልኦት ድማ እታ ደሴት ብተመሳሳሊ ጂኦፖለቲካዊ ምኽንያታት ምናልባት ብመንግስቲ ኣሜሪካ ከም ዝጠፍአት እዮም ዝግምቱ። ሕጂ እውን እቲ ፍሪንጅ ክልሰ ሓሳብ ደሴት በርመጃ ተሓቢኣ ኣላ ይብሉ። ኣብ ካርታታትን ህዝባዊ ኣፍልጦን ተደምሲሱ ኣሎ ዝብሉ ድማ ኣለዉ። ምኽንያቱ ሕጂ ከም ሳይት ቶፕ ሴክሬት ኦፕሬሽንስ ኮይኑ ስለ ዘገልግል፣ ናይ ብሓቂ ይኹን ኣፈ ታሪኽ ኢስላ በርመጃ ምልክት ዘመናዊ ጂኦግራፊያዊ ኮይና እያ ትቕጽል ዘላ። ካልኣይ ዝንሳፈፍ ዓይኒ ደሴት። ኣብ ዓመተ 2016 ኣርጀንቲናዊ ኣፍራይ ፊልም ሰርጂዮ ኑስፒለር ንዝቕጽል ፕሮጀክት ፊልም ንዞባ ፓራና ደልታ ንቐረጻ ክድህስስ ተበገሰ። ኣብ ክንድኡ ዝረኸቦ ግን ኣዝዩ ፍሉይ ስለ ዝነበረ፣ ኣርእስቲ ናይ ገዛእ ርእሱ ሰነዳዊ ፊልም ብምግዳፍ ኣብቲ ረግረግ ሰርጂዮ ዓይኒ ዝመስል ብምዕዛብ ኣብ ማእከሉ ፍጹም ክቡብ ተንሳፋፊ ደሴት ስለ ዝረኣየ፣ ነዚ ኸዓ ናይ ዓለም መዘራረቢ ገይርዎ እዩ። እታ ነቲ ቀላይ ሙሉእ ብሙሉእ ዝመልአት ደሴት ብጸቢብ ቀለቤት ማይ ተኸቢባ ኣላ። እዚ ድማ ኣብ ናይ ገዛእ ርእሳ ምዕራፍ ዝዘወር ዓንኬል ዘለዎ ኢሉ ድማ መዘራረቢ ዓለም ገይርዋ እዩ። ሰርጂዮን ጉጅለ መጽናዕቱን ገለ ዘገርም ርእይቶታት ተዛሪቦም እዮም። ኣብ ከባቢ እታ ደሴት ዝነበረ ማይ ዘይከምቲ ኣብ ጥቓኡ ዝነበረ ረግረግ ዘይባህርያዊ፣ ዝሑልን ደረቕን እዩ ነይሩ ይብሉ። ካብዚ ንላዕሊ ኸዓ ምስጢራዊ ዝገብሮ ድማ ኣብ ትሕቲ ዓይኒ ዝመስል ዝነበረ ዓራት ቀላይ ካብቲ ኣብ ከባቢ ዝነበረ መሬት ኣዝዩ ዝኸበደ እዩ ይብሉ። እዚ ዘይተለመደ ኩነታት ሰርጂዮ ነቲ ናይ መጀመርታ ፊልም ፕሮጀክት ገዲፉ ምስጢር ናይዚ ፍሉይ መርበብ ሓበሬታ ብምቅላዕ ዝያዳ ሽም ረኺቡሉ እዩ። ካብ ሽዑ ጀሚሩ ድማ ስሕበት ናይ ዓይኒ ዝመስል ደሴት ብዙሓት ክልሰ ሓሳባት ኮይኑ እዩ። እቲ ዝያዳ ተፈታዊ ዝገብራ እታ ደሴት ሕቡእ ባዕዳዊ መሰረት ስለ ዘለዋ ፍሉይ ባህርያታን ካብ መርትዖ ናይ ውጽእ ዝበለ ናይ መሬት ንጥፈታታን እዩ። እዚ ድማ ተፈጥሮኣዊ ተርእዮ ይኹን ካልእ ሓሳብ ዓይኒ ናይ ዓለምና ሳይንቲስታት ብምድንጋር ኣብ መላእ ዓለም ንዝርከቡ ኣፍቀርቲ ምስጢር ክተሐጉስ ዝኸኣለት ደሴት እያ። ቀዳማይ መደናገሪ ምስጢራዊት ደሴት ድማ ዲዮጋ ጋርሲያ እያ። ኣብ ማእከል ህንዳዊ ውቅያኖስ ዲዮጋ ጋርሲያ እትበሃል ብምስጢርን ብተንኮልን ዝተሓብአት ደሴት ትርከብ። ቀዳማይ ታሪኽ ናይቲ ቦታ ደሴታት ቻጎስ ዝኾነ ዲዮጋ ጋርሲያ ካብ 1793 ጀሚሩ ሰባት ብመግዛእቲ ፈረንሳውያን ባሮት ኮይኖም ኣብታ ደሴት ሰፊሮም መትከሊ ኮኮናት ንኽሰርሑ ገይሮሞም እዮም። ድሕሪ ውግኣት ናፖሊዮን ድማ እታ ደሴት ናብ ቁጽጽር እንግሊዝ ተሰጋገረት። ንልዕሊ ሓደ ዘመን ቻጎሲያውያን ዝተባህሉ ዓሌት ሓራ ዝወጹ ባሮት ኮይኖም ንጡፍ ባህላዊ መንነት ኣማዕቢሎም ንዲያጎ ጋርሲያ መንበሪና ኢሎም ዝጽውዕዋ ነበሩ። ኣብ 1971 ድማ ሓይሊ ባሕሪ ኣሜሪካ ብፍቓድ ብሪጣንያ ኣብታ ደሴት ስትራቴጂካዊ ወተሃደራዊ መዓስከር ብምምስራት እቲ ሰላማዊ ህይወቶም ሃንደበት ካብ ስሩ በቆሶም። ነቲ መደብር ቦታ ንኣሜሪካ ንምሃብ ቻጎሳውያን ብሓይሊ ተኣልዮም፣ መብዛሕትኡ ግዜ ድማ ብዘካትዕ ኩነታት ብዘይስነ ምግባራውን ኣገባባት እንስሳ ዘቤታውን ከይቀረ ይቕተሉ። ጸገም ተመዛበልቲ ቻጎሳውያን ኣብ ታሪኽ እታ ደሴት ወሳኒ ምዕራፍ ኮይኑ ይቕጽል ኣሎ። ዛንታ ዲዮጎ ጋርሲያ ድማ በዚ ዝውዳእ ኣይኮነን። ተነጽሎኣን ብጽኑዕ ዝሕሎ ዘሎ ወተሃደራዊ ህልውናኣን መዕቆቢ ውዲታዊ ክልሰ ሓሳባት ዓለም ገይርዋ እዩ። ገሊኦም ድማ ንሕቡእ ስርሒታታ ከም ጸሊም ቦታ ኮይኑ ዘገልግል እዩ ኢሎም ይኣምኑ። ህዝባዊ ተበጻሕነት ዘይምህላዋን ምስጢራዊ ዕላማ ናይታ ፋውንዴሽንን ነዚ ጥርጣረታት ዝወስኸሉ ኮይኑ፣ ስም ዲያጎ ጋርሲያ ሓንቲ ካብተን ኣብ ዓለምና ኣዝየን ምስጢራውያንን ኣዘራረብቲ ዝኾና ደሴታትን ክትኾን ኣኽኢልዋ እዩ። ፍቱዋት ተኸታተልቲ ኣግራሞት ሚድያ፣ ናይ ሎሚ ዛዕባና ነዚ ይመስል ነይሩ። በዘን ደሴታት ኣዚኹም ከም እተገረምኩምን እተደነቕኩምን ተስፋ እናገበርና፣ ኣብ ዝቕጽል ብኻልእ ክሳብ እንራኸብ ድማ ንቻናልና ሳብስክራይብ እናገበርኩም ኣብ ዘለኹም ሰሰናዩ ንዓኹም። ሰላም።